ኣሚነይ፣ ኣበይ ነጢብኩም ኣሚነይ፣ ኣበይ ነጢብኩም ኣሚነይ። ወይ ማበሎም ጉድ ገርኩም። ኣትን መድህን፣ ደሓን ኢኺ ዘዛርበና ዘሎ፣ እምበር ሓቅኺ። ጌጋ እዩ ጆርጆ ሓወይ። እዚ ፍቓድ ኣምላኽ ክኸውን ኣይክእልን እዩ። ኔቨር። ፍቓድ ኣምላኽ ከምዚ ኣይኮነን፣ ርግኣት ሓፍተይ። ንሳ እንተዘይተሰከፈት ንሕና ብያ ደይ ንብላ። ደረቐኛ። ከምኡ ትኹን ትሰገን ሓፍተይ። ሕጂ ብካልእ እምባጋሮ ምእታው ዘይኮነስ፣ ሰላምን ምጽንናዕን እዩ ዘድልየና። ካብ ኣዘራርባኻ ግን ገለ ዝፈለጥካዮ ወይ ዝጠርጠርካዮ ዘሎ እዩ ዝመስል። ኣይተጋገኻን። ኣነሲ ነቲ ብዘይ መደብ ዝወሰንክዮ ውሳኔ እየ ዝቃወም ዘለኹ። መደብ ነይሩኒ እዩ። ወረ መደብ ነይሩና እዩ። ዕድሜኺ ንዋሕ፣ ዕድሜኺ ንዋሕ እዛ ጓለይ። ደልኒ። ዕድመ ክውስኽ ዝግብኦ፣ ሕጂ ምስልካ ዕድመ ሓጺሩ። እዛ ዓለም ንቕኑዕ ሰብ ኣይትኸውን እያ። እዛ ሰባብ፣ ሰባብ፣ ሰባብ። ምዝራብ ጠፊኡና መዓስ ኮይኑ ኣብ ውሽጥና ሒዝናዮ ንሕመስ ዘለና። ላኪን ነዲኣስ መጫነቕቲ ምኾነታ ነይራ። በጃኺ ግደፊ፣ ናይ ነገር ዕቤትን ናይ ሕርቃንን ገይራቶ እያ። ኣታ ጆርጆ ሓወይ፣ ኣነ ዶ እንታይ ገይረ? ኣይትኸድን ኢኺ። ኣነ ካብ ልዕሊ ወደይ ፍቕሪ ዘይብለይ ይመስለኪ? በስመ ኣብ ወመንፈስ ቅዱስ። ሊሊ ሓፍተይ ንዕናይ ደቅሲ ዝቖላ። ሊሊ፣ ናበይ ትኸዲ ኣለኺ? ትሓፍር ዲኻ? ዝሓዘንከ ዘይውዳእካ። ንዕባ በጃኺ ሊሊ፣ ኣብ ነገር ኣይትእተዊ ተቐዳዲምኪ። እንታይ ማለት እዩ በጃኺ? ድላይካ እንዳገበርካስ በጃኺ? እንታይ እሞ ክብል እየ? እንታይ ክትብለኒ ደኣ? ብቐደሙ ንስኻ ቅቡጽ ኢኻ። ሊሊ። ኣሎ። ኣይሰምዓካን ኣሎ። ሃሎ፣ መን ኢኻ? ሄሎ ኣደይ፣ ከመይ ውዒልኪ? ብሩኸይ ዲኻ? ከመይ ውዒልካ? ደሓን ዲኺ ኣደይ? ከመይ ቀኒኺ? ደሓን እየ። ደሓን ዘለኺ ኣይትመስልን። ዘይኣመልኪ ድምጽኺ ትሒቱ ኣሎ። ኣይደሓናን ዲና? ደሓን እየ፣ ደሓን እየ ዝወደይ። ኣቦይ እንታይ ኢልኪ ድዩ? ኣይተሳነኹምን ዲኹም? ወይ ከኣ የዕገርግረኪ ኣሎ ድዩ? ኣቦኻ ዝገበሩ ይብሎምን። ብነብሰይ ክብድ ብል ስለ ዝበለኒ እየ። ሕራይ፣ ናይ ኣቦይ ሞባይል ከ ደኣ እንታይ እያ ኮይና? እንታይ ኢኻ ትብል? ደጋጊመ ፈቲነሉ ኣጥፊእዋ ኣሎ ጥራይ እያ ትብል ዘላ። እምበኣር ሞባይሎም እውን ጠፊኣ እያ ዘላ። ኣደይ፣ ኣቦይ እንታይ ኮይኑ ድዩ? ኣቦኻ ጉድ ገረምና ክብሮም ወደይ። እንታይ ኮይኑ? ዋይ፣ እቲ ብቐዳማይ ምስ ተነሃሃርና በተግ ኢሎምዎ እሞ፣ ኣነ ኸኣ ደሓን ሕርቃኖም ይዝሕለሎም ይኸውን። ዝሒሎም ይመጹ ኣለዉ ኢለ እንተተጸበኹ፣ እንተተጸበኹሲ ሽርብ ኢሎም፣ ትቕበጽ ኮይኑ ሽርብ ኢሎም ክብሮም ወደይ። እንታይ ኢኺ ትብሊ ዘለኺ? ቁሩብ ከ ናበይ ኣቢሉ ይበሃል? እንዴ ዋላ ሃለዋት ዝበሃል የለን። እቲ ጨርቆም ክዳውንቶም ግን ተረኺቡ ኣሎ። ካልእ ደሃይ ግን ኣይተረኽበን ክብሮም ወደይ። ኡፍ፣ እንታይ ይበሃል እዚ? በቃ፣ እዚ ኣቦይስ ሓንቲ መዓልቲ ከይቕሰነኪ ክነብር? እንታይ ተካል ስምዑ እዩ እዚ? እሞ እንታይ ደኣ ትገብሩ ኣለኹም? እንታይ ክገብር ደኣ? ልበይ ናብ ዝባነይ ተጠውዩ፣ ሕማቕ ጥራሕ ኣይስምዓኒ እንዳበልኩ፣ ንኣምላኸይ ሒዘ ጽበ ኣለኹ ክብሮም ወደይ። እንታይ ክገብር ደኣ? ቅሳነት ዝበሃል ተሳኢኑ? ዘውዲ ኸ ኣላ ድያ? ወዲ ሓፍትኻስ የላን። ኣብቲ እንዳ ኣቦኻ ዋዓለም እያ ዘላ። ናይ ኣቦኻ ዋዓለም ከ ሰሚዕካ ዶ? ሰሚዐ። እሞ ክሳብ ሕጂ ኣብኡ ድያ ዘላ? ኣደ፣ ኣብዚ ሰዓት እዚ እኮ ምሳኺ ክትህሉ እዩ ዝግባኣ። ኣቲ ሊላ ሓፍተይ በጃኺ። ደሓን ርግኣት ሓፍተይ። እዚ በቃ ዝሰምዕ ሰብ ኣይኮነን። እንቋዕ ከኣ ብዓይነይ ረኣኹ። ርኢኽዮ እንዲኺ። በጃኺ ሕርቕ ሕርቕ ኣይትበሊ። ንዕናይ እሞ ህድእ ኢልና ንረዳዳእ። ደሓን ርግኣት ሓፍተይ። ጥራይ ጽንዓት ሃብኩም በሊ። ከይደ ኣለኹ። ስምዑኒ፣ ሰብ ከይሰምዓና ኢለ እየ ናብዚኣ ሒዘኩም ኣትየ። ንስኽን ከኣ ዘረባ ሰብ ዘይትሰምዓ። እንታይ ዝገበረት ቆልዓ እያ? ናታስ ድላያ ምኾነ። ኣብ ቅድሚ ሰብ ከምኡ ክትብላ ኣይግባእን እዩ። ቁሩብ ቁሩብ ሰብ እንታይ ክብለኒ እዩ ትብላ እንዲኽን? እዞም ስድራ እዚኦም እኮ እዮም ቀተልቲ ባዕሎም። ብሰሪ ናይዚኦም እኮ እዮም ሕርር ኩምትር ኢሎም መይቶም ዘለዉ። ኣንቲ ለለ ግደፍ እንዶ በጃኺ። በየናይ ከቐሲኖም ከይዶም? ግደፉና እስከ በጃኹም ኢልናኩም። ግደፉና ኣይተዛርቡና፣ ካልእና ኣኽለና። ወይለይ። ሕጂ ከምዚ ጌርካሲ ኣብ ምንታይ ክብጻሕ? ኣይትሓፍር ኣይትሓንኽ ከኣስ ኣብዚ ቅድመይ ተወዛዕዛዕ ክትብል እምበር። ወይ ጉድ! ኣንትን መሓራና፣ ግደፋ። ቁሩብ ሰብ እንታይ ክብለኒ እዩ በላ ንብለክን ኣለና። ከመይ ኣቢለ እየ እሞ ከምኡ ክብል? ሕልፍ ዝበሉ ስድራ እኮ እዮም ገጢሞምና። ሕጂ ከኣስ ሌባ ሌባ እንተበልዋስ ሉባሉባ ዝበልዋ መስላ ድዩ ዝበሃል? ኣንቲ ለለ ንስኺ እምበር ገዲድክና። ሓቃ ከኣ እኮ እሞ መዛረቢ ሰብ ጌርክና። መዛረቢ ትገብረና ዘለኻ ደኣ ዘይንስኻ ኢኻ። ቀተልቲ ኣቦኻ ኣብ ማእከል ገዛኻ ኣስፊርካ። ኣታ ንይምሰል ዲኻ ደኣ ነቦኻ ትበኽየሎም ኔርካ? እ? ላምሲ ምስ ሓራዲኣ ማይ ትሰቲ ኢሎም። ሓራዲትካ ትሓቁፍ? ህድእ በሊ። ኣነ ሓረድተይ ኣይሓቁፍን እየ። ሚዛናዊት ኩኒ። ኣነ ኸኣ ናይ ሕነ ሰብ ኣይኮንኩን። ወደይ ከኣ ብቂም በቐል ክዓቢ ኣይደልዮን እየ። ሕራይ በል። ወድኻ ዝተበለለ ታሪኽ መሃሮ። ኣንታ ኣቦኻስ ጅግና እዮም ነይሮም። ንስኻ ግናስ ቅንጣብ ናቶም ዘይብልካታ ኣታ ናይ መን ኢኻ ወሲድካ? ዋይ! ጅግንነት ናይ ኣቦይ ንስኺ ትነግርኒ ኢኺ ለለ። ንስኻ ደኣ እሞ ብደውካ እንዲኻ ተዓዚዝካ ዘለኻ? ዋእ፣ መኣስ ምስ ልብኻ ኣለኻ? ለምለም፣ ስርዓት ግበራ። እንታይ ኢኺ ክንድዚ ሸብዳዕዳዕ? እንታይ መጺኒ እየ ሸብዳዕዳዕ ዝበልኩትን? ሸብዳዕዳዕ እማ ኸኣ ኣይብልን እየ። ሓውኺ እንዶ ኣይኮነን መይቶም ዘለዉ። ኣትን ካራ ኣብ ኢዳ ሒዛ ስለ ዘይረኣኽናኣስ ቀታሊት ሓውኽን ምዃና ክጠፍኣክን? ኣይጠፍኣክንን እዩ ኸኣ። ኣይጠፍኣክንን እዩ፣ ከም ዘይጠፍኣክን ከኣ እፈልጥ እየ። እወ። ኦ፣ ኣነ ኣብዚ ኣለኹ፣ ኣብቲ ኣለኹ። ኣበይ ከም ዘለኽን እኮ ንዓይ ኣይትነግራንን። ጥራይ ሕጂ ዘረባኽን ኣደብ ግበራሉ። ኣደብ ግበራሉ ሓዳስ። ወይለየ። ዓይኒ ሓወይ ከይነትዕዶ እሞ ሕጂ ሕማቕ ክዛረብ ኮይነ። ኦ፣ ሃየ እንዶ ድላይክን በላ። እቲ ትብልኦ በልኦ። ወይለየ። ኣቲ ሊሊ መሓዛይ፣ እዚ ዘጨንቕ ዘይኮነ፣ ጆርጆስ ኣብ ማእከል ሓዘን ንዘውዲ ክሓቑፋ ዘይከውን፣ ኣብ ርእስኺ ዘሎ ኢኺ ርኢኺ። ተጎዝጊዝዋ ጸኒሑ እንዳበልኩኺ፣ ዋ፣ ብዓይነይ ዝረኣኽዎ እኮ እየ ዝነግረኪ ዘለኹ። ምዃን ኣነ ገድሊ ስቕ ኢለ ምሳኺ ዝማኸር። ተረዲኤኪ እኮ ኣለኹ ሊሊ። ጆርጆ ግን ወዱ ሓሚሙ መጺኡ ኣሎ። ምስኡ ዝተኣሳሰር ክረዳድኡን ክመያየጡን ርኢኽዮም ክትኮኒ ትኽእሊ ኢኺ ሊሊ። እምበር ሕጂ ልቢ ጆርጆ ናብ ዘውዲ ከብል ኢልካ ዘይሕሰብ እዩ። ካልእ እንዶ ግዳ ክብለኪ፣ እዛ ዘላ ሓዘን ኣብ ረብሓኺ ክትቅየርያ ክትክእሊ ኣለኪ ሕጂ። ከመይ ማለት? መንነትኪ እተርእይሉ መገዲ ዕድል እዩ። ተመላለሲ። ተመላሊስኪ ኸኣ እቲ ሓቀኛ ባህርኽን መንነትክን ተርእይሉ እዩ። ተኻፋሊት ሓዘኖም ምዃንክን ኣርእዩ። ርግጸኛ እየ ከም ዝፈትወኪ። እዚ ካልእ ማልእ ሓሳባት ግደፍዮ ሊሊ። እንደ ይፍትን መቸም እምበር በቲ ዝረኣኽዎ ብጣዕሚ እየ ጉየ ዘለኹ። ሊሊ፣ እንተ ቆዶ ይቕዶ፣ እንተ ዘይቆዶ ኸኣ ኣይቕዶ እየ ዝብል ኣነ። ምኽንያቱ ተሰመረ ጽቡቕ፣ ኣይሰመረን ከኣ ባዕሉ ይፈልጥ። ስምዕኒ እንዶ፣ ንጆርጆ እኮ ከተፍቅርዮ እምበር ከተምልኽዮ ኣይጽበየክን እየ ኣነ። ደሓር ከኣ ብዓብዩ ኣምላኽ ውላድ ሂቡኪ ከሎስ እንታይ ደሊኺ? ወይ ኣነ፣ ወይ ኣነ እንታይ ሽፉ፣ ወይ ኣነ ባቡ ለመየ፣ ወይ ኣነ፣ ወይ ኣነ እንታይ ዝብሎ ንመን እየ ዝነግሮ? ወይ ኣነ ባቡ ለመየ፣ ኣኺልኩም ድዩ ባቡ ለመየ? ንመን እየ ዝነግሮ? ንመን እየ ዝነግሮ? እንታይ እየ ዝብሎ? እንታይ እየ ዝብሎ? ባቡ ለመየ፣ ባቡ ለመየ። መድህን፣ ግደፍ እባ ከምዚ ጌርኪ ሸቐልቀል ኣይትበሊ። ወረ እንታይ ኾንኪ ኢኺ ሕማቑ ጥራሕ ትሓስቢ ዘለኺ? ንዕባ ግደፍ ስምዕና። እንታይ እሞ ጽቡቕ ረኺበ ጽቡቕ ክሓስብ? እንታይ ዲኹም ትብሉ ዘለኹም? ኣብ ኩሉ ደሊና ተቐቢጽና ዲኹም ትብሉ ዘለኹም? ተበራጭዩ ካብዚ ገዛ ካብ ወጸሲ፣ ኣብዚ ደቀምሓረ ናብ ቤተሰቡ፣ ወይ ድማ ናብ ዘውዲ ኣብ ኣስመራ እዩ ዝህሉ። ሓንቲ ኣይከውንን። ደሓር ከኣ ኩሉ ጌናሲ ናይ ሕማቑ ምሕሳብ ከኣ ጽቡቕ ኣይኮነን። ሰሚዕኪ ኣለኺ? ኣኪድ ዘውዲ ኣስመራ ምህላዋ እንድሕር ፈሊጡ ብሃበሎ ኣየቕስኖን። ኣይ፣ ኣይ ሓሰና፣ ከምቲ ትብልዎ ዘለኹም ነይሩ ተዝኸውን ግዜ ምወሰዱ። ሻዕ ኢሎም ጠበሽ ምበሉ ነይሮም። ባዚ ጭክኑ ይኮኑ፣ ከምቲ ዓውዓዎም ዘይኮኑ ይፈልጣ እንድየ እታ ልቦም። ገለ ሕማቕ ነገር ረኺብዎም ኣሎ እምበሪ፣ እዚሲ ናይ ነገር ጥዕና ኣይኮነን። መድህን፣ ግደፍ እባ ሸቐልቀል ኣይትበሊ። ወረግ እንተኾንኪ ሕማቑ ጥራሕ ትሓስቢ ዘለኺ። ግደፊ እባ ግደፊ። ሕማቕ ጥራሕ ኣይትሕሰቢ፣ ግደፊ ብጃኺ ኢለ ግደፊ። ግደፊ። እወ። ስምዒ እስኪ። ኣብቲ ጥርጥሮ ቦታታት ኣይረኸብናዮን ማለት እኮ ተወጊሩ ጠፊኡ ተሰዊሩ ማለት ኣይኮነን። ሕጂ ካበይ ርኢኽዮ? ወይ ንሕና፣ ወይ ከኣ ካብዞም መንእሰያት መልእኽተኛ ሰዲድና ኣብ ደቀምሓረ ኣብቲ መደበር ፖሊስ ክነመልክት ኢና ንብል ዘለና። ከመይ ኣትያ ዝሓሸ? ወይ። ንስኺ ግና ወላሂ መድህን ነብስኺ ይትሕሰይ። ኣየ፣ በለሽ ደሞ ካብ ምንጋጋ ኣራዊት ወድሕንዎ። ናይ ምንታይ ምንጋጋ ኣራዊት እዩ? ኣንቲ ተኾንኪ ሕማቑ ጥራሕ ትሓስብ ወረ። ኣየ ተኽለ ገለስ ኮይኖም ኣለዉ። ባበሎም ብኣይ ዝጭክኑ ይኮኑን። እቲ ክዳውንቶም ጎሞ። እሞ ዘውዲኸ ፈሊጣ ዶ? ኣይፈለጠትን ዘላ። ኣይፈለጠትን ዘላ። ሓዘንን ናብ ሕክምና ምምላስን ግዲ በዚሕዋ። ነቅደስ ኣይደወለትን እኳ ኣደ። ኣይፈለጠትን ዘላ። እሞ ትነገር፣ ትነገር። ምስ መጸት ድማ ምሳኺ ትኸውን። ደሓር ድማ ዘይነገርኩምኒ ኢላ፣ እወ፣ ሕማቕ ከይስምዓ። ትነገር ሕጂ። እዋ። ኣንቲ ማያትኺ፣ እቲ ወዳ እንዲሞ ብርትዕ ኢልዎ ዘሎ። ኣብዚ መጽያስ እንታይ ክትብል ኢላ? ደሓን፣ ክሳብ ሓደ ዝኸውንሲ፣ ወላ ኣይትንገርዋ። ደሓን ትጽናሕ እንታይ? ዋይ፣ ናተይ ሸቐልቀል ይኣክል። ከምኡ ይኸውን። ነቲ ኣነሲ ቦዚ ብኻልእ ከይትሰምዐኒ፣ ይኸለኺ ሸቐልቀል ከይትብል። እወ። ኣነሲ ምንገራ እየ። እወ፣ ትነገር። ደሓን፣ ደሓን፣ ኣየ ሓሰነ፣ እቲ ትብልዎ ዘለኹም መፈትኑ። ዋይ፣ እንተ ተቐቢጥና ደኣ ኣብ ምንታይ ክንሓብኦ ኢልና? ኣብ ምንታይ ክንሓብኦ ኢልና? ኣብ ምንታይ ክንሓብኦ ኢልና? ንስኺ ግና ህድእ በሊ፣ መድህን። ንስኺ ኸኣ ህድእ በሊ። መድህን፣ በስመ ኣብ ኢልኪ ጸሎትኪ ጥራሕ ግበሪ። እወ፣ ሸቐልቀል ኣይትበሊ፣ ኣብዚ ሕማምኪ ከይትበጽሒ በጃኺ። እዋ፣ ኩሉ ካብ ረቢ እዩ። እወ። ኢለየ ሰናይ ምኻን እንዳኣላ ኣቢኒ ጸሚኒ። ደሓን። ጸሚኒ እዛ ገዛ ክትበልዓኒ ደልያ፣ ወያነ፣ ወያነ። ደሓን። ኩሉ ናብ እግዚኣብሔር እዩ። እግዚኣብሔር ኣሎ። ደሓን ዶ? ከመይ ኮንኪ? መጺኹም ዶ? ደሓን መጻኹም። እግርኩም እስከ ማይ ክዕው ኣብሉ። በሊ፣ ደሓን ዶ? ደሓን ኢና፣ ደሓን ኢና። ደሓን ዶ? ደሓን ኢና፣ ደሓን ኢና። ወይ ኣብቲ ግራት ይውዕል ኣብቲ ቁሚጦ። ወይ ደጊም ዝመጽእ ዘሎ ረቡዕ ኣኼዳ ስለ ዘሊኒ ሰብ ዓዲመ ስለ ዘለኹ ትድልው ኣቢልኪ ደኣ ጽንሒ ኢኺ። መዓልቲ ግበሩ። ኣሜን። ከም ዘለዋሲ ኣዳልየየን ኣለኹ። ኣሜን። ወይ ብሩኽ መዓልቲ ዳውዕለና እምበሪ ናይ በሃበሎም ነገር ላም ሓወለለት እዩ ኮይኑ ነገሩ። ኣነሲ ወየ ደኣ ተመሪሮም ጸኒሖም እምበር እተን መድህን ከኣ ዓጊበልኩም ኮና ይፈር። ወሪድዋ መድህን፣ ንስኺ ኸኣ ከምኡ ዶ ኢልኪ? ኣይፍለጥን። ሓደ እዋን ዶ ብዛዕባ ገንዘብ ተባሂሎም ኣይነበሩ? ዋላ እቶም ደቆም ዓጊቦም ከይኮኑ ይጠራጠር። እንተኾነ እሶም ዝፈልጥዎ ገይሮም ዝሰደድዋ። ሰብ ይኹን ኸኣ ነናቶም ገይሮም ዘይሰዱ። እወ፣ ገንዘብ ንዓኣ ክሰዱላ፣ ንሳ ክትሕዞ ምስ ጀመረት ደጊም ርኢኽዮ። ሓቂ ይሓይሽ፣ የሕሚምዎ ነይሩ እዩ። ግንከ፣ ነቲ ገዛ እንተ ዘይወቲፋትሉሲ፣ ገንዘብ ኣኪባቶ እሞ፣ ንምንታይ እዩ ክኸውን? ኣብ ዘጥፍኣ የጥፍኦ። እንኮ መዚአን ሰዲደን ኣለዋ ተበልኦምሲ እንታይ ይኾን? ዓጊቦም ኣይብልን። እዚ ወዲ ከምዚ ንኸውን ካብ ሓቅኺ ኢኺ። ገንዘብ ብልቦና እንተ ዘይሒዝካዮ፣ ህኮት ሒዙ እዩ ዝመጸካ። ብሃበሎም ድማ ኣየናይ መዓት እዩ እሞ ቀሲኑና ኣቕሲኑና ዝብል። ምስ ተዛረበያ ግና ሂባቶ እያ መስለኒ። ዶ? እወ። ተዓገስ ሓወይ። ኣብ መንጎ ሓዘን ከምኡ ክብል ኣይግብኣንን እዩ። ግን ውሽጠይ ርጉእ የለን በቃ። ደሓን ሊሊ፣ እንታይ እሞ ዝኾነ ኮይኑ እዩ። ደሓር ግን በጃኺ እባ ሊሊ፣ ንዓይ እዚ ኩነታት ክትርድእዮ ፈትኒ። ከመይ ገይረ እሞ ክርድኦ ክፍትን? ፈጺምካ ክትርድኦ እትኽእል ሰብ ኣይኮነን። ንሱ በደል የብሉን። ቅኑዕ ዝበሎ ነገር ጥራይ እዩ ክገብር ዝፍትን ዘሎ። ኣየናይ እቲ ቅኑዕ ነገር? ኣነስ ወረግ ምስ ጥዕንኡ ዘሎ ኮይኑ ከማን ኣይስማዓንን እዩ ዘሎ። ሊሊ በጃኺ፣ ልዕሊ ዝኾነ እዋን ሕጂ ኢኺ ክትድግፍዮን ክትሕግዝዮን ዝግባእኪ። ተዓገስ ሓወይ፣ ኣነ ቆልዓ ኣይኮንኩን። እዚ ኩሉ ሓዘን ኣጋጢሙ፣ ጠንቂ ሞት ኣቦኻ ዝኾነ ዘውዲ ኣብዚ ከጽንሓ እንተወሲኑ፣ ገለ ነገር ኣሎ ኢለ እየ ዝጥርጥር። ንዕባ ሊሊ፣ ኣብ ቦታ ፈጣሪ ተቐሚጥኪ ክትፈርዲ ትፈትኒ? ኣነ ካባኺ ከምኡ ይጽበይን እየ። ኣቦይ ሞይቱ እዩ፣ ክንመልሶ ኣይንኽእልን ኢና። ሕጂ ዲና እሞ ንዘውዲ ቀታሊት ኣቦና ኢልና ክንከሳ? ደሓር ከኣስ እንታይ ነገር ከየጋጥም ኢኺ እሞ ፈሪሕኺ? ገና ፍቕሪ ዘውዲ ዘይወጸሉ ከይከውን። ሊሊ፣ ጆርጆ ምእንቲ ውላዱ ክብል መስዋእቲ ክኸፍል ኣለዎ። ደሓር ንዘውዲ ናብዚ ገዛ ዘምጽኣ ምእንቲ ወዱ ክብል እዩ። ትፈልጢ ኢኺ። ሕራይ ኢሎም ተዝህብዎ ከማን ንሓዋሩ ገዛና ከዕብዮ ከም ዝደልስ ትፈልጢ ኢኺ። ማዕረ ክንድዚ ገርሂ ኣይኮንኩን፣ ተዓገስ። ንዘውዲ ገና ኣይቀበጸን ኣሎ። በቃ ንሱ እዩ እቲ ሓቂ። ሊሊ፣ ናይ ዘውዲ ጉዳይ ተዓጽዩ እዩ። ኣደ ወዱ ምዃና ግን ኣይትረስዒ። ኣብዚ ሕጂ እዋን ኩሉ ሓሳቡን ልቡን ምሳኺ እዩ ዘሎ። ደሓር ካልእ ትረፍ ንሕና ማዕረ ክንደይ ከም ነፍቅረኪ ትፈልጢ ኢኺ። ተዓገስ። ሓውኻ ስለ ዝኾነ ክትሸፋፍነሉ ኣይትፈትን። ኣብ ጎና ኮፍ ኢሉ ዝረርዋ እንተኾይኑስ ሓሳባቱ ምስ መን ዘሎ መስለካ? ኣብ ስምዒት እባ ኣይትእተዊ። ነብስኺ ከምኡ ጌርኪ ተመጻደቒ። ሃንደበት ዘጋጠመ ነገር። ናይ ለለየን ናይ ዘውድን ግርጭት ምስ ኣጋጠመ፣ ክእብድ ኣይነበሮን ትብሊ? ኣነ ነብሰይ እንዳዓሸኹ ምንባር ኣኺሉኒ እዩ። ዘውዲ መምጽኢኣ ዝሓለፈ ጌጋታታ ንምእራም እዩ። ዘይከሓድ ነገር ከኣ ሙሉእ ልቡ ምሳይ እዩ ዘሎ። ኣነ እየ ቶባ ኢለ ክቐብጦ ዘለኒ፣ ተዓገስ። ሊሊ ንዕባ ዘረባ ሰብ ስምዒ። ሃንደበት ዘጋጠመ ነገር እዩ። ደሓር ንስኺ ከምኡ ተኾይንኪ ንጆርጆ ናብ ካልእ ከይዲ ክትደፋፍእዮ ዘለኺ። ኣንታ ተዓገስ፣ ካብ መጀመርትኡ ምሳይ ዘይነበረ። ሊሊ፣ ህድእ ክትብሊ ጥራይ እጽበየኪ። ከምኡ ኣይትኹኒ። እቲ ቀንዲ ኣገዳሲ ነገር ከኣ ሓዘን ናይ ኣቦይ። ሓቅኻ ተዓገስ ሓወይ። ንዓኻ ከኣ ኣሸጊረካ። በል ኪድ እቶ ኣጋይሽካ ርአ። ጽባሕ ወይ ድሕሪ ጽባሕ ክምለስ እየ። ከመይ እዚ ናይ ገዛና ነገር ወዲ? ይውዳእ እዩ ዘሎ ጅምር እኮ ገሪሙ። ከም ፍርሒ ትም ኢሉ ዝፈልሕ ነገር ኣሎ ድዩ? ኣንታ ኣቦ፣ ክንላዘብ ኢልካ ጸዊዕኻኒ። ካባኻ ክሰምዕ እየ ዝጽበ ዘለኹ። እንታይ እዩ እቲ? ጥራይ ጁባኻ ጽራዕ ጽራዕ። ቁሩብ ትሕት በል፣ ፍለጥ። እንታይ ኣብ ልብኻ ተገቲርካ ዘረባኸ? ባዕልኻ ጸዊዕካ ዘረባ ካባይ ካብ ተጸበኻ ኢለ። ኣነሲ ኣዚርካ፣ ሓሲብካ፣ ገለ ትባላሓስ ኢለ ሓሲበ። ከም ዝርእየካ ዘለኹ ግን፣ ኣብ ናይ በሃይ በሎ ስራሕ ክትቅጽሎ ዝደለኻ ኢኻ ትመስል ዘለኻ። ካብ ምንህሃር ኣብ ቁም ነገር ዘይነተኩር። ወላ ደኣ ዘይትፈትወንን ትንዕቐንን ኩን እምበር፣ ተዋሲብና ኢና። ዝብላዕ ንዛረብ። ኣይ! ኣንታ ዝብላዕ ዘይሓዝካስ ዝብላዕ ትዛረብ? ክኢለ ኢልካ ዲኻ ኣንታ? እምቧ! ምዃን እንታይ ይግበር? ኣውሪደ፣ ኣደይበ፣ ኣሰላሲለ ክሕግዘኩም ከም ዘለና ሓሲበ። ናይ ጓለይ ምልማን ከኣ ዓቕለይ ኣጽቢቡለይ። ኣብዚ ደቀምሓረ ገዛ ክካረየልኩም እየ። ኣብ ኣሕዳርኩም ክትወጹ ኢኹም። ጽቡቕ ሓሳብ እዩ። እሞ ኣነ እውን ግዜ ወሲደ ዶ ከሰላስሎ? እዚ ደኣ እንታይ ምስልሳል ደሊኻሉ? ማለትሲ ምስ መደብና ይኸይድን ኣይከይድን ክርእዮ ስለ ዝደለኹ። ኣንታ ነዚ ኣብ ንእዲ ኣብ ዓዲ ምቕማጥ ድዩ መደብ ተሓሲብለ? ኣብዚ ሳልስቲ ኣጻፊፎም ክቡና እዮም። ሕጂ ዓዲ ወሪድካ ጠርኒፍካ ትመጽእ። ኣብቲ ሓሳባትካ ኣኽብሮት ኣለና። ግን ክሓተካ፣ ናይ ብሓቅኻ ዲኻ ክትሕግዘና ደሊኻ ወላስ ኣብ ትሕቴኻ ኣሕዲርካ ግብዝናኻ ከተርእየና? እንታይ? ሰሚዕካ? ኣነ ኣብ ዘረባ ክረቓቕ ኣይመጻእኹን። ምዃን እንታይ ከመራጽ ኣለኒ? ጓለይ ኣገዲዳትኒ፣ ንጓለይ ክሕግዝ ኢለ እየ ዝገብሮ ዘለኹ። ንበዓልቲ ቤተይ ስለ ዘኽብራ፣ ንዓኻ እውን ከኽብረካ እየ። እዚ ትብሎ ዘለኻ ሓሳብ ግን ኣይቅበሎን። እንታይ ከፊእካ? ኣነ ናጽነተይን ክብረተይን ሸይጠ ዝነብር ሰብ ኣይኮንኩን። ብኸምኡ ኸኣ ኣብዚ ትብሎ ዘለኻ ገዛ ፈጺመ ኣይቅመጥን። ናይ ናትካስ ድላይካ ምኾንካ። ወላ ኣብ ገረብ ዘይትቕመጥ። እዛ ብሩር ጓለይ ግን ካብ ደቀምሓረ ወጺኣ ኣብ ዓድን ንእድን ኣይትቕመጥን እያ። ወይለይ፣ ጓል መን ድያ ትመስለካ ዘላ? ኣቦ፣ ሕጂ ጓል መን ዘይኮነት፣ ሰይቲ መን እዩ? ከመይ ገይረ የቐምጣን የነባብራን ከኣ ናተይ ሓላፍነት እዩ። ኣበይ ኣሎ እሞ እቲ ሓላፍነትካ? ዘየተግበርካ? እዋ፣ ሰብሲ ካብ ዓዲ ናብ ከተማ፣ ካብ ከተማ ናብ ወጻኢ ከኣ ይኣቱ እምበሪ፣ ኮር ተገልበጥ ኮይኑስ፣ እዋ፣ ካብ ከተማ ንዓዲ? ኣንታ ቁሩብ ዶ ኣይትሓፍርን ኢኻ? ኣነ ብድሌተይ እምበር ብድሌት ናይ ካልእ ሰብ ክኸይድ ኣይደልን። ኣብታ ኣነ ዝደልዮ ኸኣ ፈትያ ረድያ ክትቅመጥ እያ። ካብኡ ዝተረፈ ግን ንኣጉል ትምክሕቲ ኢለ ኣነ ልዕሊ ዓቕመይ ኣይምጠጥን። በቃ፣ እዚ ኣብ ዘይብልካ ሓፍ ሓፍ ምባልሲ ኣይትገድፎን ኢኻ? ሓፍ ሓፍ ኣይኮነን። ኣገናዚብካን ኣስተውዒልካን ምኻድ እዩ። ንዓይ ሓንቲ ሓፍ ሓፍ ተብለኒ ሓቂ። ትሩፍ ድሕሪ ደጊም። ኣንታ ጓለይ እባ ኣብ ጎዱፍ እየ ደርብየያ። ሓቅኻ፣ ሕማቕ ወላዲ ንደቁ ኣብ ጎዱፍ እዩ ዝድርቢ። መርሃዊት ግን ኣብ ጎዱፍ ኣይተደርበየትን። ንመርሃዊት ግን ወላ እውን ኣብ ሓሰር እንዳደቀስና ብፍቕሪ ሸይሸይ ከብላ እዩ ዝደሊ። ኣይ፣ ኣንታ ሓቅኻ ኢኻ፣ ኣብቲ ሓሰር ሸይሸይ ምባልሲ ኣይትሓምቕን ኢኻ። ኣነ ሕጂ ፈሪሐ ዘለኹ፣ እዛ ቅጭን ጓለይ ኣብ ጭቃ ከይተደቅሳ እዩ። እዋይ ጓለይ፣ እዋይ ጓለይ። ኣዝየ እየ ዘኽብረካ፣ ከም ኣቦይ ከኽብረካ ስለ ዘለኒ። ሕጂ ግን ተጠራጢረ። እምበር ዶ ንጓልካ ትፈትዋ ኢኻ? ስትዮ ባሻ። በቃ፣ በቃ። ሃባ እስከ ሰለማ፣ ክሕግዘካ። ሃባ፣ ሃባ። ፈኖ፣ ፈኖ፣ ፈኖ። ኮፍ በል፣ ኣዕርፍ፣ ኣዕርፍ። ኣታ እንታይ ገዲሽካ ክንድዚ ሃለኽለኽ ትብል? እዚ ደኣ ኣየናይ ኮይኑ እንታ ተዓገስ። ንስኻትኩም እኳ ዘለኹሞ ዘተሓድር ከ ትረኽቡ ኣለኹም ዲኹም? ከም ሓቅስ እኮ ክንሓድር እዩ ዝግባእ። ኦይ፣ እንታይ ገበርካ ወደይ? ጻጸት ትሓድረኒ ኣሎ። ደሓር ከኣ ኣብ ቁሪ ውዳስ ሓዲርካ ድምለስ ሞት የለን። እወ ሓቅኻ፣ ዝሞተስ ኣይምለስን እዩ። ግና እቲ ባህልኻ ኣይጽላእን። ኣብዚ እዩ ሰብካ ዘድልየካ ተዓገስ። ኣብቲ ቁሪ እቲ ፍቕሪ መቕርብካን ቤተሰብካን እዩ ዘማሙቐካ። ናቱ ትርጉም ኣለዎ። ሕማቕ ሰብካ ኣብ ግዜ ሽግርካ ሆይ ይብለካ ድዩ ዝበሃል? ሆይ ዝብለካ ሰብ ክትረክብ ኣገዳሲ እዩ። ብኸምኡ ጠሚተ ኣይፈልጥን እየ። ምስ ጻጸ ኣብ እንዳ ሻሂ ብስራሕ ንራኸብ ንዓግብና። ኣብ ጎነይ ክድቅስ ግን ሓሲበ ኣይፈልጥን። ግን ከኣ ናቱ ስምዒት ኣሎ። ኣብቲ ቁሪ ጥራይ ኣትየ ጸኒሐ። እወ፣ ብቐሊሉ እኳ ምሳይ ክትዕልል ክኢልካ። እዚ ሓደ ካብቲ ጸጋ ባህልና እዩ። ኣብ ሓዘነይ ተዘይትመጽእስ እወ፣ ብማዕዶ ጥራይ ሰላም እብለካ ምሃለኹ። ብዝኾነ ግን ክብረት ሃብካ። ካብ ድፈልጠካ ኣትሒዘ ብጎኒ ገዛና ደው ምስ በልካ ኢኻ። ሓሚቕና እምበር ደቂ ሓደ ዓዲ ኢና እኮ ተዓገስ። ቀደም ክንላለ እዩ ዝግባእ ነይሩ። ኦይ፣ ኣበይ ሓሲብና ኢልካና ኢኻ። እቲ ቀደም ከማን ሓይሽ ቆልዓ ከለኹ ምልስ ምልስ እብል ነይረ ናብቲ ጀርዲንና እምበር። ምስ ጎበዝኩስ ዳርጋ ስቕ ኢልካ ጥርጥር ኢለ እየ ድመጽእ ነይረ። ጆርጆ ኣይሓመቐን። ከተማ ከይበለ ዓዲ ኣትዩ ኣሎ። ከም ናይ ጆርጆ ክትክእሎ ኣለካ። ጆርጆ ካብ ወጻኢ ናብ ከተማ፣ ካብ ከተማ ከኣ ናብ ገጠር እዩ ዝጓዓዝ ዘሎ። እዚ ከኣ ፍሉይ ተርእዮ እዩ። ብሓቂ ይሃብኩም ይሃበና። ወዲ ገብራይዶ ነዛ ብሩር ጓለይሲ ዝፈትዋን ዘይፈትዋን ትሓተኒ ኣለኻ? ርግቢት ነፍቅራ መሲልና ክንቲታ ንኽንትተላ እሞ ኣብ ትሕተና ኮደድ ክትብል ንፈርዳ። ንጓልካ ክንቲት ኣይትእለየላ። ናጽነት ኣይትኽልኣያ። እ? ሽላ ብዛዕባ ርግቢት ክዛረብ ኣየእትዎን። ንስኻ ንጓለይ ክትምጅርጣ ኢኻ ቀሪብካያ። ንጓለይ ስለ ዝፈትዋ እየ ኸኣ ካባኻ ከድሕና ዝጎይ ዘለኹ። ኣነ ነጋሲ ኣነ ሽላ ኣይኮንኩን። ሽላ እንተዝኸውን ኣብ ክሽነኻ ምረኣኻኒ። ንዓይ ብረሃጸይ ኢኻ ትፈልጠኒ። እዛ ብሩር ጓለይሲ ናብ ሓደ ምናምን ኣእትየባ ተዋረድኩ። ወይ ኣነ ወዲ ገብረ ኣነ። ኣህ፣ እሱ ንዓይን ንመርሃዊትን ዝምልከት። ኣብቲ ናትካ ሓጢኣት ንመርሃዊት ኣይተእትዋ። ንሕና ግን ልብና ሰሚዕና ኢና ተፋቒርና ቃል ኪዳን ኣሲርና። መርሃዊት ግን እንቋዕ ነዚ ትብሎ ዘለኻ ዘረባ ኣይሰምዐቶ። ኣነ ወዲ ገብረ፣ ኣንታ ካበይ ኢኻ ኣምጺእካ እዚ ኩሉ ድፍረት? ሄሎ። ሄሎ ሊሊ፣ ደሓን ዶ? ከመይ ጸኒሕኪ? ደሓን እየ። ክሳብ ሕጂ ድዩ ዘይነፈሰልኪ ዘሎ እቲ ኩራ? እንታይ ጽቡቕ ተፈዲለ እየ እሞ ክሕጎስ? እንታይ ከ ሕማቕ ዝረኸብክዮ ነገር ኣሎ ድዩ? ካብ ዝኸፍእ እሞ እንታይ ዘይረኣኹ ኢኻ ደሊኻኒ? ሓቒፍካያ ደቂስካ ዘይረኣኹ ድዩ? ሊሊ፣ ካባኺ ዘይጽበዮ ነገር እዩ እዚ። ከመይ ኣቢልኪ ኢኺ እሞ ንዓይ? ጆርጆ፣ እንታይ ከይገበርካ ዲኻ ጸኒሕካኒ? ዕልል እንዳበልኩ ከሰንየካ ኢኻ ሓሲብካ ነይርካ? ዶስ ስለ ዝረበሽኩኹም ይቕሬታ ክሓተካ ኢኻ ተጸቢኻ? ሊሊ፣ ንዒ በጃኺ ፕሊስ፣ ምኽንያታዊ ዘይኮነ ዘረባ ኣይትዛረቢ። ማዕረ ክንድኡ ብስምዒት ዘእቱ ነገር እኮ ኣይኮነን። ስማዕ እንዶ፣ እንታይ ትገብር ከም ዘለኻ ትፈልጥ ኣይመስለንን። ኖ፣ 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 ሊሊ፣ ኣብቲ ገዛ ዘይተሓሰበ ምግርጫው ኣጋጢሙ። ኣነ ኸኣ ንዕኡ ከዘሓሕል እፍትን ነይረ። ንስኺ ኸኣ ነዛ ንእሽተይ ነገር ሪኤ ኢልኪ ሃጽ ኢልኪ ኸይድኪ። ከምኡ ዶ ግበር እዩ ሊሊ? ስማዕ፣ ስማዕ፣ ስማዕ! ብዘረባኻ ክትቅሽሸኒ ትፈትን። ንስኻ ፈጺምካ ተዘኒብካ ኢኻ ዘለኻ። ልብኻ ምስ ዘውዲ እዩ ዘሎ። ከምኡ እንተዘይከውን ኣብዚ ምጺኻ ኣይምተኸናኸንካያን። እንታይ ኢኺ ጎቦ ጎቦ ትብሊ ዘለኺ? ጎቦ ጎቦ ዘይበልኩ፣ ኣነስ ምናልባት ተደዋዊልኩም ከይትኾኑ ኢለ እኮ እየ ዝዛረበካ ዘለኹ። ኣይተደዋወልናን። ንስኺ እውን ዶ ከምዞም ዓድና ኮንኪ? ዘሎን ዘየለን ምዝራብ ኣመል ጌርክዮ? ሃይ፣ ደሓን ንሱስ? ሕጂ ነገር ጸሊኤ ኣለኹ። ክትብልዮ ዘለኺ ነገር ተሎ ተዛረቢ። ባዕ ስራሕ ትሓፍ። እፈልጥ። ብፍላይ ሕጂ ምሃ ምስ ምጥፋእ ባሃበሎም ድኳን ሙሉእ ብሙሉእ ዝተቖጻጸርካያ ኢኻ ትመስል። ቀዳዊኻ ቀብሪ ኣሎ፣ ንኣሊኻ መርዓ ኣሎ ከም ዝበሃል ቀዳዊኻ ዝኾነ እዩ ዝመስል ዘሎ። ብሓጺሩስ ተሓጒስካ ኣለኻ። ኣንቲ ከመይ ዓይነት ሕማቕ ሰብ ኢኺ? ብምጥፋእ ኣቦይ ባሃበሎምስ ከመይ ገይረ እየ ዝሕጎስ? ምሳይ እንታይ ፍሉይ ጸገም ኣለዎም ድዩ? ካልኦት ዝሕጎሱ ኣለዉ። ንዓቶም ብደም ኢኺ። ሕጂ ምሳና ዘየለዉ ኣይነልዕል። ግን ኣንተ ትሻቐልሲ ብውሕዱ ንዘውዱ ምደወልካላ ወይ እውን ክትደልዮም ፈተንካ መስለኒ። ግድን ድየ ክድውለላ ዘለኒ? ብስራሕ ኢና ንራኸብ። መዓስ በቕሎ ትጠቕኦ ኮይነ? ደሓን። ሕጂ እቲ ቀንዲ ቁም ነገር ክነግረካ። ምናልባት ተደዊልካላ ወይ ተደዊላትልካ ወላ ሓንቲ ዝፈለጠቶ ነገር ስለ ዘየለ ግርህ ኢልካ ኣይትነግራ። እንታይ ኮይና ዘይትፈልጥ? ማለተይሲ ዘይንነግራ? ክሳብ ጠቕሊልካ ዝቕበጽ ስቐሲና ወዳ ክትሕክም። ካልእ ደኣ እንታይ? ብገለ ከይትሰምዖ እሞ ዘይነገርኩምና ከይትበኣስ። ደሓን ብዛዕባኡስ ኣይትጨነቕ። ዝኾነ ኮይኑ ግን ቀሲንካ ኮፍ ኣይትበል። ንዘውዲ ቀንዲ ሕጂ ኢኻ ተድልያ። ብሃበሎም ከኣ ኣቦ ዘውዲ ይመስለኒ። ስለዚ ቁሩብ ሸቐልቀል በል። ቁሩብ። እንተኽኢልካ እውን ክትደልዮ ፈትን። ሕድ ሰበይ ድየ ክሻቐል ዘለኒ? ዋ፣ ኣቦ ዘውዲ ዶ ኣይኮነን? ኣቦ ዘውዲ ተኾነኸ? ጥዕና ኣለኪ ድዩ? እንታይ ክትብሊ ደሊኺ ዘለኺ? ዎው! ኣነ እኮ እሞ ኣቦ ዘውዲ ኢለካ እምበር ሓሙኻ ኣይበልኩኻን መስለኒ። ኣቲ ኪለይ እስኪ ርሓቕለይ። ርሓቕለይ እስኪ ኣኽ። ጥሩ። ስምዕኒ ሊሊ፣ እዛ ጓል እኮ ኣደ ወደይ እያ። ወደይ ከኣ ሓሚሙ። ናብ ትኸዶ ኣይነበራን። እንታይ? ኪድለይ ኢለ ክሰጓ ትጽበዪ ኔርኪ? ክሰጓ ነይርካ ኣይወጸንን። ክትሓቑፋ ክርእየካ ግና ደመይ እዩ ዝፈልሓኒ። ናተይ ነገር ፈጺሙ ዝገደሰካ ኣይትመስልን ኢኻ። ኣብ ልዕለይ ክንዲ ርብዒ ሓልዮት ናይ ዘውዲ ኣለካ ዶ? ዘውዲ እምበር ክንዲ ርብዒ ከይትኣክልን እያ። ንዘውዲ ኸኣ ሊሊ ክንዲ ርብዒ ከይትመጽን እያ ትብላ ትኸውን። ሕቑፋ መቂርካ ኸኣስ ኣይትኸድን ኢልካ ወጠጥ ክትብላ ኣታ ኣይትሓፍርን ዲኻ? ከመይ ገይረ እሞ ብኸምዚ ኣገባብ ኪዲ ክብላ? ቁሩብ እባ ኣመዛዝኒ። ነገራት ልዕሊ መጠን ኣይተጋንንዮ። ንስኻ ኢኻ ምምዝዛን ስኢንካ ዘለኻ። ኣብ ዓይንኻ ዘሎ ጉንዲ ምርኣይ ኣቢካ ዘሎ። ሕጂ በጃኺ ህድእ በሊ። ነገር ዒቕ ኢልኒ ኣሎ። ሓዘንና ብሰላም ዶ ክንዓጹ ዘውዲ? ዘውዲ? ዘውዲ ኢልካኒ?